ሰላም ሰላም ክቡራት ተዓዘብቲ፣ ሎማዓንቲ ምሳይ ዘሎ ዮናታን እዩ። ዮናታን ከዓ ዕዉት መንእሰይ እዩ። ሶ ዕላል ክህልወና እዩ ምስ ዮናታን። ምሳይ ሓቢርኩም ክትፀንሑ እናዓደምኩ ናብ ዮናታን ክብለኩም። ዮኒ፣ ነብስኻ እስኪ ኣላልዮ። Thank you, Sam. Full disclosure, English is my first language. Tigrinya is second language, mother tongue. But I'm gonna try something new today All right. and do my best to do this interview in Tigrinya. All right. So forgive me for any potential mistakes or ፀገም የለን፣ ክእርመካ እየ። slip ups. Yeah, ኣነ ዮናታን እበሃል። ኣብ ቶሮንቶ ካናዳ እየ ተወሊደ። And primary focus ናተይ ኣብ ቢዝነስ እዩ። And ኣብ ናይ ኮሚኒቲ ከማን ማሕበር ኣላትና ንሰርሓ። ናይ ውልቅኻ፣ ናይ ባዕልኻ ስለ ዝገበርካዮ ምሽ ካብ ናይ መንግስቲ ወፃኢ? እዋ። And yeah፣ ካልእ ስለዚ ነብሱ ከምዚ ዝረኣኹሞ ከምዚ ገይሩ ላይልና ኣሎ። ስለዚ ናብቲ ካልኣይቲ ሕቶይ ክኸይድ፣ ናብ ቀዳመይቲ ሕቶይ ክጅምረልካ ባዕለይ። መጀመርታ ናብ መጀመርታ ቢዝነስ ኣተኸሉ ወዲ ክንደይ ዓመት ነይርካ? እንታይ ዓይነት ቢዝነስ ከ ነይሩ? እስከ ነብስኻ ኣላልየኒ። መጀመርታ ክኣቱ ከለኹ ወዲ 16 ይገብር። 16 ነይርካ? 16 ነይረ። ቅድሚኡ ከማን ናተይ ነይሩኒ ዝገብሮ። ኦኬ፣ እንታይ ነይሩ? እስኪ ብምንታይ ኢኻ ጀሚርካ? ንዓኻ ናብ ከምኡ ነገራት ንኽኣቱ ናብ ስራሕ ናይ ቢዝነስ ዓለም እንታይ ጀሚርካ? ሓደ ዝዝከረኒ 2013 ናብ ኣሜሪካ ከይድና ነይርና። And ኣለዉ ዝነበረ ከም ቆቢዕ፣ ብራንድ ኔም ቆቢዕ ኣብቲ ቦርደር ኣብ ናይ ኣሜሪካ ሜክሲኮ ዘሎ ኣውትለት ሞል ሾፒንግ ክንከይድ ከይድና። ሽዑ እተን ቆቢዕ ኣብዚ ኣብ ቶሮንቶ ብ100 ቅርሺ፣ 80 ቅርሺ ገለ ከም ዝሽየጣ ይፈልጥ ነይረ። ኣብኡ ምስ ከድኩ ግን ብ20 ቅርሺ ከም ዝሽየጥ ርእየዮ። ሽዑ ካብ ናተይ ሾፒንግ ዝገብር ዘሎ ቆቢዕ ኩለን ገዚአየን። ኣነ ሽዑ ወዲ 16 ዓመት እየ ከማን ዘለኹ። 15 ገለ። 15 ነይርካ። And so እሱ ገዚአ ዳሕራይ ምስ ተመለስና ሸይጠየን ማለት እዩ። ስድራ ከማን ቁሩብ ገሪምዎም እዩ ነይሩ። ካበይ ኣምፂኻዮ? ካበይ ኣምፂኻዮ? ብኸመይ ዝኸይድ ዘሎ? ግን within maybe ወርሒ ይገብር። ወዲኸ ክንደይ ኣምፂኻ? ሓደ 10 ዝኾነ። 10 ፍረ? ክንደይ ክንደይ ከሲብካ ኣለ? ብ20 ገዚአየን ኣቨሬጅ 80 ስጋዕ 90። ሶ ስለዚ ሽሕን ገለን ከይደን ኣለዋ ማለት እዩ። ያ፣ ዳርጋ። ሽሕን ገለን ረኺብካ ማለት እዩ። ኣይበፅሕን እዩ ግን ኦልሞስት። ተማሃራይ ሃይስኩል ከ ነርካ ሽዑ? ሽዑ ተማሃራይ ሃይስኩል እየ ነይረ። ሶ ምስ ረኣኹዎ እሱ ኦኬ ኢለ፣ ማለት እቲ ኤክስፒሪየንስ ብጣዕሚ እየ ፈትየዮ። ካብ ሓሲበዮ ድማ እንድሕር ኣብቲ በቲ ግዜ ኣብ ናይ ከምዚ ናይ ፓርኪንግ ሎት እየ ዝሰርሕ ነይረ። ኦኬ። For the first job ኣብኡ እየ ኣትየ ነይረ። እዚ ፓርኪንግ ክሳይ ተቆፂርካ ክሳይ ምሕላው ማለት እዩ። ሶ ክሪኦ ከለኹ ደሚረየን፣ ነዚአን ንክገብርስስ ንክንደይ ሰዓት እየ ሰሪሐ ማለት እዩ፣ ክሰርሕ እዩ ዝግባኣኒ ነይሩ። ክንደይ ትኽፈል ነርካ ከለኹ ናይ ፓርኪንግ ሰዓት? ሽዑ ብሽዑ ግዜ maybe 13 ብሰዓት። መዓስ እዩ? መዓስ ዓመተ ምህረት? 2000? 2012፣ 2011፣ maybe ስጋዕ 14 ዘለዋ ክልተ ሰለስተ ዓመት። ሶ ብሰዓት 13 ትኽፈል ነርካ። ተቋፂረ። ሶ ማለት ኣብዚኣ ወርሒ ዝገበርክዋ ስስ ክንደይ ምወሰደኒ ኢለ ምስ ደመርክዋ፣ I said okay፣ ብጣዕሚ ብዙሕ ማስ መክሰብ ረኺብካ። ካብቲ ተኸፊልካ ደሞዝተኛ ኮንካ ትወስዶ ንላዕሊ ሲ እቲ ሸይጥካ ትረኽቦ ገንዘብ በዚሑ። ብጣዕሚ። ዳሕራይ ድማ እቲ ኤክስፒሪየንስ ፈትየዮ፣ ማለት እቲ ማርኬት እንዳረኣኻ ከመይ ከመይ ከም ዝኸይድ። ሶ እሳ ሓንቲ ኣላ። ካልኣይቲ እንታይ ገይረ ነይረ? ከምዚ ኮንሰርት ኣሎ ኣብዚ ዳውንታውን ዝገብርዎ ዓመት ዓመት። ዓቢ ኣርቲስት ኣሎ፣ ድሬክ ካብ ቶሮንቶ ዝወፀ ማለት እዩ። ካልእ ኣርቲስት ከማን ኣለዉ። እንታይ ይኸውን ነይሩ፣ ቲኬትስ ዳይሬክት እንድሕር ካብቲ ዌብሳይት እንድሕር ገዚእኻዮ 50 60 ቅርሺ ኢኻ ላዕሊ ትኸፍል። ትገዝኦ ዳይሬክት። ትገዝኦ ትገዝኦ። ግን ን10,000 ዝኾነ ቲኬትስ ዊዝን ፍርቂ ሰዓት ተሸይጡ። ተሸይጡ ኣሎ። ሶ ዝሓለፈ ዓመት ቅድሚ እቲያ ዝጀመርክዋ ኣላ ጓል ኣሞይ ከምዚ ክትገብር ርእየያ ነይረ። እንታይ ጌራስ ሓደ ሰለስተ ኣርባዕተ ቲኬት ገዚኣ፣ ሽዑ እቲ ሴልስ ምስ ተወደአ ናብ ኦንላይን ከይዳ ኣብቲ ዕዳጋ ክትሪኦ ከላ ብ150፣ 160፣ 170። ኣብቲ ሰዓት ምቕራቡ፣ ኣብቲ ምቕራብ ሰዓት ዕፅፊ ጌራ ትሸጦ ማለት እዩ። ሶ ከምኡ ምስ በለትኒ I said okay፣ ኣሎ ኦፖርቹኒቲ ኣሎ፣ ንዝመፅእ ዘሎ ዓመትስ እዚኣ ቅረበላ ኢለ። ዳሕራይ እንታይ ነይሩ ድማ ኣብ ሓደ ገዛ ስጋዕ ሽዱሽተ ወይ ሸውዓተ ቲኬት ንክትገዝእ እዩ ዝፍቀደልካ ንሓደ ኣድራሻ። ነቲ ዝገዝእ ዘሎ ስስ ሓደ ሰብ መፂኡ ንኩሉ ከይገዝኦ ክማቐልዎ ኢሎም ዝገብርዎ ነገር። ሓደ ሰብ ኣርባዕተ ቲኬት ጥራይ ዝፍቀዶ። ሸሞንተ ንበሎ። ሸሞንተ ቲኬት ፍቀደካ ክትገዝእ ሓደ ሰብ። ምክንያቱ ኩሉ ክትገዝኦ ስለ ትኽእል፣ ክትሸጦ ስለ ዝኽእል ሸሞንተ ጥራይ ዝፍቀደካ። እኮ። ሶ እንታይ ገይረ፣ ንበዓል ኣኮይ ስድራ ደዊለ ናቶም ክሬዲት ካርድ ሂዘ ንሓፍተይ ንዓርከይ ዓርካ ኣምፅኤ ንኩሎም ሕብ ሕብ ሕብ። ኩሎም ከዓ ሸሞንተ ገዚኦም ኢልካ ኣለዎ ማለት እዩ። ኣነ ድማ በተን ሸሞንተ ዝገዝእዎ፣ ኢች ዋን ዝገዝእዎ ናቶም ሂበዮም። ብ50 60 ገዚእናየን ማለትሲ 15 ደቂቕ ከማን ኣይፀንሐን። ኣይፀንሐን። ኩሉ ተገዚኡ ዳርጋ 20ን ገለን ዝኸውን ገዚእና ማለት እዩ። 20ን ገለን ዝኾኑ። ኣርባዕተ፣ ሓንቲ ኣርባዕተ ትገዝእ፣ ሓደ ሽዱሽተ ገዝእ፣ ሓደ ሓሙሽተ ገዝእ፣ ሓደ ኣርባዕተ ገዝእ፣ ከምኡ እናበልና ዳሕራይ ብ100 ሚኒመም ስስ 150 ሸይጥኩሞ። ሸይጥናዮ ማለት እዩ። ስለዚ 100 ቅርሺ ዝኾን ዳርጋ መክሰብ ኣሎ ማለት ካብ ሓንቲ ቲኬት። Like that. So small ከምኡ። ከምኡ ኢልካ መፂኻ። ሽዑ ናበይ ኢኻ ከድካ? ንዑ ምስ ወዳእኻ ናበይ ክሳይ ኣቲኻ? ናበይ ናይ ቢዝነስ ኢኻ ኣቲኻ? ብኸመይ ከ ኣቲኻዮ? ከም ዝመስለኒ ናብ ሪል ስቴት ኢኻ ኣቲኻ። ዮ፣ ናብ ሪል ስቴት ኣትየ ኣይሓሰብኩዎን ከማን ኣይሓሰብኩዎን፣ ኣይተቐረብኩሉን ነይረ። ግን ኣብዚ ፌስቲቫል ነርና፣ ሓደ ናይስ መኪና ክዝውር ርኢኻዮ? ርእየዮ። ሓንቲ መኪና ነይራ። ሓንቲ ፃዕዳ መርሴዲስ እያ። ሽዑ እንታይ ኢኻ ትገብር ገለ ኢለ ሓቲተዮ። ነይሮም ኣዕሩኽተይ ከማን መን እዩ እዚ ገለ ኢለ ሓቲተዮ። ምስ ክስቶ ክስቶ ይበሃል፣ ሪል ስቴት እዩ ዝሰርሕ። ኦኬ፣ እሞ እንታይ እዩ ዝገብር ገለ እንተሓተትኩም ስስ ብዙሕ ኣይፈለጡን። ባዕለይ ከይደ ደይሓቶም ኢለ ከይደ፣ ሰላም፣ ዮናታን እበሃል፣ እንታይ እቲ ቢዝነስስ ናትካ እንታይ እዩ ኢለ በቃ ክሓቶ ጀሚረ። ኦኬ፣ ሕጂ ግዜኡ ስለ ዘይኮነ ቴሌፎነይ ጥራይ ውሰድ፣ ካርድ ክህበካ እየ። እዚ ሰሙን ትድውለለይ ኢሉ በቃ ኣብ ዓፂናያ። ሽዑ ኢንፎርሜሽን ሂቡኒ ንዓይ፣ ኣነ ድማ ደደው ኢልካ። ደደው ኢለ ስጋ ዝረኽቦ ዳርጋ ሜቢ 4 ወርሒ ክኸውን። ደደው ኢልካ፣ ደደው ኢልካ ክትረኽቦ። ያ። እሱ ናቲ ናይ ሪል ስቴት ኤጀንት ይብሎ ምሽ ሓቂ? እወ፣ እሱ ኤጀንት እዩ ነይሩ ከማን ኢንቨስተር እዩ ነይሩ። ሶ ብክልቲኡ ወገን እዩ ዝሰርሕ ዝነበረ። ሶ ኢሜይል ድዩ ቴክስት ድዩ እንዳደወልኩ ድዩ ፌስቡክ ድዩ፣ ሽዑ ተራኺብና። ኦኬ፣ እሞ እንታይ ትደሊ በለ ኢሉኒ። ኣነ ክመሓር እየ ዝደሊ ቢዝነስ ትገብሮ ዘለኻ። ኦኬ፣ እሞ ክልተ መፅሓፍ ኣለዋ፣ ኣንብበን ሞ ሽዑ ክንዛረብ ንኽእል ኢሉኒ። ኦኬ ኢለ ብሰሙን ካብ ላይብረሪ ኣውፅአ ብሰሙን ወዲአየን። እንታይ እንታይ ይብላ ንሰብ ከዓ ክሪኦ ከለዎ፣ ማለት ንዘንብብ ደሊ ሰብ ከዓ ናብቲ ሪል ስቴት ክኣቱ ደሊ ሰብ? እቲያ ቀዳመይቲ Rich Dad Poor Dad። ኦኬ። ሪች ዳድ ፑር ዳድ እያ። ንሳ ኣንቢበ ኮነ ንሳ ሓቂ ዘረባ። Yeah, most ኣነ እውን ኣንቢበ እየ፣ ኣነ ድንቢባ ሰብ የለን፣ ወላ ትግርኛ very, very, very common book እዩ። በቲ ግዜስ ንዓይ revolutionary. You know, I was not thinking. ግን እቲኣ ካልኣይቲ ድማ I believe The Richest Man in Babylon ትበሃል። Or The Millionaire Mindset ድያ? Yeah. So anyways እዘን ክልተ መፅሓፍ ሰሙን ኣንቢበ ኣምፅአ። ኦኬ፣ እሞ ሕጂ ደኣ እንታይ ሞ ክገብር? ኦኬ፣ እምበኣርከስ ከምኡ እንድሕር ኮይኑ ዝኾነ ኣኬባ ሕጂ ኣነ ዝኸዶ ምሳይ ትመፅእ፣ ትሰምዕ፣ ትርኢ፣ ትመሃር፣ ዳሕራይ ንሪኦ። So በቃ ካብኡ ዝኾነ ዝኸዶ ቦታ ምስኡ ክኸይድ ጀሚረ። ትምህርቲ ምስ ተፈደስኩ ማለት እዩ፣ ወይስ ቀዳም ሰንበት ግዜ ምስ ሓለወኒ and ክመሃር ጀሚረ እቲ ቢዝነስ። ምስኡ እንዳኸድካ ማለት እዩ። እቲ ናይ ቢዝነስ ዓለም ከመይ ዝሰርሕ፣ ኣካውንታንትስ ድዮም፣ ጠበቓ ድዮም፣ ሞርጌጅ ብሮከርስ ድዮም፣ እንታይ እዮም ዝገብሩ? ኦኬ፣ ኣብዚ ሕጂ ክኸልፈካ። ደሓን ክንከዳ ኢና፣ ድሕሪ ናበይ ከይድካ ክንከይድ ኢና። ኣብዚ ዓዲ ሪል ስቴት ክትሰርሕ ኮንካ ዘገድሰካ ከም ዝበልካ ኣካውንቲንግ፣ ሪል ስቴት፣ እስኪ እንታይ እንታይ የድልየካ? ንሰብና ክትፈልጦ ከለኻ፣ ነቲ ሰብ ግን ንክፈልጦ፣ ኣፍልጦ ንክህልዎ። ሪል ስቴት ንክትመሃር፣ ናይ ሪል ስቴት እንታይ ፀገም ኣሎ? ፎርማል ኤጁኬሽን ፕሮሰስ ብዙሕ የለን። ሕጂ ኣብነት ኣነስ፣ ሕጂ ኣብነት ኣነ ማለት እዩ፣ ሓድሽ እየ ምሽ? ሪል ስቴት ክኾን ናተይ ሪል ስቴት ክህልወኒ ድሕሪ ደልየሲ እንታይ እንታይ ከማልእ ኣለኒ? ሪል ስቴት ክትብል ከለኻ ገዛ ባዕለይ ሰሪሐ ባዕለይ ንክሸይጥ ማለት እዩ። ኦኬ። ናይዚ ዓዲ ሕጂ ሲስተም ከመይ ይመስል? እቲ ኣካይዳ እቲ ከመይ ከመይ ይኸይድ እሞ ንሱ እስኪ ንእሽተይ ባህሊ። ኦኬ፣ ደላላይ ክትከውን እንድሕር ደሊኻ ሊቸንስ ኣሎ ተውፅኦ። ሊቸንስ ከይድካ ተውፅኦ። ተማሂርካ ኢኻ ትረኽቦ ማለት እዩ። I think ኣብ ክንደይ ዓመት ትወስድ? ሓደ ዓመት እዩ ዝወስድ። ኦኬ፣ እቲ ሰርቲፊኬት ክትወስዶ ማለት እዩ። በቲ ኣነ ዝጀመርክዎ ግዜ 6 ወርሒ ገለ እዩ ወሲዱ። ሓሙሽተ ኮርስ እየን ነይረን ወይ ሰለስተ ኮርስ እየን ነይረን። ሕጂ ግን ናብቲ ኮሌጅ እዩ ከይዱ ዘሎ። ሃምበር ኮሌጅ እዮም ዝገብርዎ ዘሎ። ዓመት እዩ ዝወስድ። I don't know፣ ሕጂ maybe ቀይሮሞ ክኾኑ ኣይፈልጥን። ግን ከምኡ ዝበለ እዩ። So ናቱ ሊቸንስ እንድሕር ሒዝካ ደላላይ ክትከውን ትኽእል ማለት እዩ። ዝኾነ ትራንዛክሽን ሰብ ክገዝእ ድዩ ክሸይጥ እንድሕር ደልዩስስ ኣቨሬጅ 2% ትወስድ። ንኣብነት ሚልዮን ተተሸይጡ ሲ? 2% 20,000 ማለት 20,000 እዩ። ትወስድ ማለት እዩ። እዚ ሕጂ ከም ኤጀንት ኮንካ? ከም ኤጀንት ኮይንካ ትገብሮ እዩ። ካልኣይ ከም ኢንቨስተር ኮይንካ ክትኣትዎ ትኽእል ኢኻ ከማን። So ኢንቨስተር፣ ዝኾነ ሰብ ኢንቨስተር ክኸውን ይኽእል እዩ። ግን እንታይ መለክዒታት የድልየካ? እዚ ማለት ዝኾነ ኣነ ሕጂ ክኾነ ኢለ መፅየ ሲ ክገብሮ ዝግብኣኒ ክራይቴርያ ወይ ከዓ መለክዒታት ክህሉ ይኽእል እዩ። እንታይ እንታይ የድልየካ ናብኡ ክትኣቱ? ኣብዚ ዓዲ፣ ናይዚ ዓዲ። ኦኬ፣ እቲ ሕጂ ባንክ፣ ዝኾነ ሪል ስቴት ኣብዚ ዓዲ 20% ካሽ ናትካ ክህልወካ ኣለዎ። ክህልወካ ኣለዎ። ተረፍ ካብ ባንክ ብለቃሕ ኢኻ ትወስዶ ማለት እዩ። ኦኬ። So ሕጂ ንኣብነት እታ ገዛ 100 ሚልዮን ድሕሪ ትወስድ ኮይና ብምሉኣ ክትውዳእ ሲ ብውሕዱ ንስኻ 20 ሚልዮን ክህልወካ ኣሎ ናትካ። እወ፣ ወይስ 1 ሚልዮን ገዛ እንድሕር ትገዝእ ኮይንካስስ 200,000 ክህልወካ ኣሎ ባንክ ናትካ። ክህልወካ ኣሎ። ናው ኣሎ ከምዚ ፈርስት ታይም ሆም ባየር እንድሕር ኮይንካ ሕጂ maybe ብ10% ጌርካ ክትገዝእ ትኽእል። ግን እቲ ኩሉ በቲ እቶት ናትካ እንዳረኣዩ እዮም ዝህቡኻ። ዝህቡኻ ማለት እዩ። ኤጀንት። እሱ እዩ እቲ ቀንድስ፣ እንታይ እዮም ዝርእዩ? ሓደ ክሬዲት ናትካ እዮም ዝርእዩ። ካልኣይ ወርሓዊ እቶትካ እንታይ ከም ዝኾነ እሱ ሪኦም then ክንደይ ክልቅሑኻ ከም ዝኽእሉ ይነግሩኻ ማለት እዩ። ተረፍ ናትካ እዩ። So ንምሳሌ ሕጂ ናይ 1 ሚልዮን ከማን ክትገዝእ እንድሕር ደሊኻ ግን 700 ጥራይ ኢና ክነለቅሓካ ንኽእል እንድሕር ኢሎምኻ 300 ናትካ እያ ማለት እዩ። ሕጂ 70% ተለቂሖማ 30% ካብ ጅባኻ ክህልወካ ኣለዎ ማለት እዩ። እዚ ሕጂ ክትገዝእ መሬት ገዚእኻ ናትካ ንቢልድ ኣፕ ክትገብር ከምዚ 300 400 ዩኒት ዘለዎ ትኾን ኢኻ። እሱ that's a big ዓቢ ዓቢ ፕሮጀክት እዩ እሱ። ብሓፈሻዊ ሲስተማይዝድ ፕሮግራም የለን። Toronto Metropolitan University real estate management program ኣለዎም። ግን ካብኦም ተሪፉስስ ናይ real estate dedicated program ኣብ ከምዚ ናይ ዩኒቨርሲቲ ብዙሕ ኣይረኣኹን። ኣሎ፣ ኣይተርፍን እዩ። ግን ከምዚ ኣካውንቲንግ ወይ ማርኬቲንግ ወይ ፋይናንስ ኣብ ኩሉ ትረኽቦ፣ ናይ ሪል ስቴት ከምኡ ኣይኮነን። መብዛሕትኦም ኣብኡ ዝኣትዉ ስድራ ደቂ ሃፍታማት ወይ ናይ ስድሮም ዝፀንሖም ዝፀንሑ እዮም፣ ወይስ ብኤክስፒሪየንስ ገይሮም ባዕሎም ዝኣተዎ ማለት እዩ። ዝኣትዉ እዮም፣ ወይስ ናብዚ ዓዲ ክኣትዉ ከለዉ ካብቲ ዝመፅዎ ዝነብርሉ ዝነበሩ ዓዲ ይገብሩ ነይሮም። ሽዑ ኣብዚ ናብዚ መፂኦም መፂኦም ዝቐየሩ፣ ካብ ካልእ ዓዲ መፂኦም ሲ ኣብዚ ኢንቨስት ዝገበሩ ሰባት ማለት እዩ። ኦልሬዲ ግን ኤክስፒሪየንስ ኣለዎም፣ ኣለዎም። ልምዲ ዘለዎም ማለት እዩ። ሶ ከም ብሓድሽ ግን እንድሕር ክትኣትዎ ኮይንካ the best way is networking. ኢቨንትስ ኣሎ፣ ከይድካ ከዶ ትኽእል፣ ኤኒባዲ ከዶ ክእል፣ ከፊልካ ትኣትዎ ኣሎ፣ ብነፃ ትኣትዎ ኣሎ። ኣብኡ ከይድካ እትዮም እቲ ክመሃር ዝደሊ ናብኡ ምስ ኣተወ ኮኔክሽንስ ክረክብ እዩ ማለት እዩ። እትዮም ኣብኡ ዘለዉ ድማ ኣካውንታንትስ ድዮም፣ ጠበቓ ድዮም፣ ብሮከርስ ድዮም፣ ኢንሹራንስ ድዮም ዝሰርሑ፣ እትዮም ዘድልዩካ ኣብኡ ክትረኽቦም ኢኻ፣ ኣብኡ ስለ ዝፀንሑኻ ማለት እዩ። ስለዚ ኔትወርክ የድልየካ። ከምዚ ኢቨንት ክፍጠር ከሎ ትከይድ ኣለካ ናይ ሪል ስቴት፣ ኣብኡ ኣቲኻ ኣብኡ ምስ ከድካ ሽዑ ምስቲኦም ኣብኡ ዘለዉ ኣዕሊልካ ሓሳባት ክትረክብ ትኽእል ኢኻ። Big time. Information, knowledge ጥራይ እንድሕር ደሊኻ ኦንላይን ብቐሊል ትረኽቦ ኢኻ። ዩቱብ ሰብ ከፊቱስስ ክረኽቦ ትኽእል ኢኻ። ፀገም የለን። እቲ ናይ ብሓቂ ክሳብ ትረኽቦ ትኾንካ ግን ኤክስፔሪንስ ዘለዎም ኣብኡ ዝሰርሑ ኣብኡ ምስኦም ክትረኽቦም ኣለካ ማለት እዩ። ያ፣ ሽዑ ኮሊፈካ እንደ ነይረ ናብ ስራሕ ከይድካ ስራሕ ምስኡ ትመላለስ ነርካ፣ ምስኡ ጀሚርካ ማለት እዩ። ከመይ ነይሩ ስራሕ? እንታይ ኢኻ ጀሚርካ ሽዑ? እንታይ ዓይነት ስራሕ ኣትሒዝካ? ጥቕሊልካ ዲኻ ናብ ኢንቨስትመንት ኣቲኻ ወይስ ኤጀንት ኮንካ ኢኻ ጀሚርካ ምስኡ? ከመይ ኢኻ ኣቲኻ? ኖ፣ ሽዑ ምስኡ ኣብቲ ቢዝነስ ክሳተፍ ጀሚረ። ከምዚ ናይ ፕሮፐርቲ ማኔጅመንት እዩ እቲ ናተይ ሪስፖንሲቢሊቲ ዝነበረ። ናትካ ሓላፍነት ዳህበካ። And ብኩሉ ማለት ኢንቨንቶሪ፣ guest check-in፣ በቲ ግዜ ዳውንታውን ቶሮንቶ ኤርቢኤንቢ ከም ብሓድሽ እዩ ዝፍለጥ ነይሩ። ጌስት ሃውስ ማለት እዩ። ጌስት ሃውስ። ካብ ወርሓዊ ተካርዮ ንሓደ ገዛ ብለይቲ 200። ኣብዚ ሕጂ ባይዘ ኣብዚ ዓዲ ሕጂ እዚ ኤርቢኤንቢ ንሓደ ለይቲ 200 ትካርዮ ማለት ድዩ? ሕጂ ክንደይ ኣሎ? It depends. It depends. ኣብቲ ቦታ ፍልልይ ኣሎ። ካልኣይ ካብ ግፍሒ ናይቲ ገዛ ከዓ። ዝወሓደ ክንደይ ትካርዮ? ኣብ ዳውንታውን ቶሮንቶ ብሕጂ ግዜ፣ ኣብ ሕጂ ዕዳጋ በዚ ዘሎ ሕጂ maybe 150። ብቀሊሉ። ቢካዝ ክሊኒንግ ፊ ኣሎ፣ ናይ ፅሬት ኣሎ፣ ታክስ ኣሎ። So 150 ስስ ኢዚ። ግን ወርሓዊ እንድሕር ተካርዮ ኮይንካ maybe 2500። 2500። ተኽፍሎም ትኽእል፣ ፈርኒሽድ ማለት እዩ። ግን ብለይቲ እንድሕር ተካርዮ ኮይንካ ግን ናይ ምሸት ጥራይ። ናይ ምሸት ጥራይ 150 ስጋዕ ክልተ ንሓደ ለይቲ። ንሓደ ለይቲ ማለት እዩ። ሶ ተረዲእካ ኣሎ። ሶ ሽዑ ናብ ከምኡ ዓይነት ኣቲኻ ማለት እዩ። ናቱ ማኔጅ ትገብረሉ ጀሚርካ ፕሮፐርቲ። ክንደይ ነይሩካ? ክንደይ ይኾን ማኔጅ ትገብር ነይርካ? ልዕሊ 20 ዝኾነ። ልዕሊ 20 ዝኾን። ልዕሊ ሃፍታም ኢኻ እታ ነይርካ። ማኔጅ ጥራይ ዝገብሮ ነይረ። በቲ ግዜ ከማን ቆልዓ እየ ክትብል ትኽእል። ግን ብዙሕ እየ ተማሂረ። በቲ ግዜ ከማን ገንዘብ ንክገብር ደይኮንኩስስ ንክመሃር ኢለ ኣቲኻዮ። ኣትየዮ። ሽዑ ምስዑ maybe 2 ዓመት ዝኸውን ሰሪሐ። ዳሕራይ ናተይ ቦታ ሒዘ ማለት እዩ። እቲያ ቢዝነስ ምስ ተረዳእኒ። ያ 2 ዓመት ምስኡ ሰሪሕካ? 2 ዓመት ምስኡ ሰሪሐ። ናትካ ሒዝካ ሽዑ? ናተይ ሒዘ ሽዑ። ሽዑ እየ ገንዘብ ክገብር ጀሚረ ማለት እዩ። ኦኬ፣ ጽቡቕ። ሶ ናትካ ሒዝካ ኦልሬዲ ናትካ ሒዝካ ኣለኻ፣ ከመይ ከም ዝስራሕ ኦልሬዲ ፈሊጥካ ኣለኻ። ክንደይ ጀነሬት ክትገብር ጀሚርካ እስከ ድሕር ፍቓደኛ ኮንካ፣ ድሕር ፍቓደኛ ኮንካ ማለት እዩ። ግን ነጊረካ ኣለኹ ኦልሬዲ። ራፍሊ ግን ንሰብ ነዞም ተዓዘብትና ንገረ። ያ፣ ኖ፣ እቲ ከምቲያ ዝበልኩኻ እየ። 150 ስጋዕ 200 ቅርሺ። ኣብ ክንዲ፣ ኖ፣ ኖ፣ ኣብ ወርሓዊ ክንደይ ይኹን ራፍሊ ነይርካ ናትካ ኢንካም ድኹን? It depends. So እቲ ናይ ጌስት ሃውስ ቢዝነስ ኣብዚ ዓዲ ሲዝናል እዩ። ሶ ክረምቲ ብጣዕሚ ዝሑል እዩ። ዝመጽእ ሰብ የለን። ብዙሕ ቁሪ ስለ ዝኾነ። ቁሪ ስለ ዘሎ ኢቨንትስ የለን። ሜይቢ ከማን ናትካ ኮስት ከቨር ኣይትገብርን። ሰመር ታይም ግን ካብ ሜይ ስጋዕ ሰፕተምበር፣ ኤንድ ኦፍ ሰፕተምበር ዘሎ it's very busy. So ሰመር እዩ ቢዚ። ዳሕራይ ነቲ ክረምቲ ባላንስ ይገብረልካ ማለት ኣብኡ ብዙሕ ትእቱ፣ እቲ ካብ ውሑድ። ሶ ኣብ ሃይ ሲዝን ብዙሕ ኢኻ ትወስድ፣ ግን ይመጽእ እዩ እቲ እቲ ገንዘብ መጽእ እዩ። ኖ፣ ማለት ንኦክቶበር፣ ኖቨምበር፣ ዲሰምበር ሲ ዝኾነካ ተጽንሕ ኢኻ። ናይ ኩሉ፣ ናይ ጽሬት፣ ናይ ገለ፣ ናይ ገለ ተጽንሕ ኢኻ። ግን ከምቲ ዝበልኩኻ እዩ፣ 200 ቅርሺስስ ኣብ ሓደ ለይቲ። ክንደይ ዩኒት ነይርካ? 20? ክንደይ ዩኒት ነይርካ? ክንደይ ገዛ ነይርካ? ኖ፣ ኖ፣ እሶም ናትካ? ናተይ። ንስኻ ማነጅ ትገብሮ ነበርካ? ኣነ ናተይ ሓሙሽተ ነይራ። ሓሙሽተ ነይርካ። ሶ ሓሙሽተ ብጣዕሚ ብዙሕ እዩ። ማለት yeah, it was good. It was good. Yeah. ሶ ክንደይ ሰሪሕካ ንዑ ነቲ ቢዝነስ? 5 ዓመት ዝኸውን ሰሪሐ። 5 ዓመት ዝኸውን ሰሪሕካ። ብጣዕሚ ነዊሕ ግዜ። ያ፣ ናይቲ ናቱስ ጥራይ ደይኮነ፣ ኣብቲ ናይ ፕሮፐርቲ ማነጅመንት ኮንትራክት ከማን ክንወስድ ጀሚርና፣ ከምዚ ናይ ኣፓርትመንትስ ፕሮፐርቲስ ኣብዚ ቁሩብ ካብ ቶሮንቶ ውፅእ ኢልካ፣ commercial buildings, residential properties. So ጥራይ ኣብቲ ናይ ኤርቢኤንቢ ኣይኮነን ፎከስ ጌርኩም። ፎከስ ዝገበርና፣ which, to be honest፣ ሕጂ ክሓስቦ ከለዉ ፎከስ ኣብኡ ምግባር ምሓሸና ነይሩ። ግን ኩሉ ኢኻ ክትፍትኖ ትደሊ በቲ ግዜ ማለት እዩ። So ከምኡ እንዳበልና ኢና እቲ ሪል ስቴት ቢዝነስ ማነጅ ጌርናዮ። So ፕሮፐርቲ ማነጅመንት፣ ናይ ኣፓርትመንትስ፣ ኮመርሻል ቢልዲንግስ ነይሩና፣ ከምዚ ዋኪንግ ክሊኒክስ and doctors' offices. And ኣብቲ ኮር ዳውንታውን ቶሮንቶ ድማ ናይ ኤርቢኤንቢ፣ ናይ ኮንዶ እዩ እቲ ነይሩ እቲ ፎከስ። So ዳይቨርሲፋይ ኢኻ ትገብር ዘለኻ ማለት እዩ። ግን ማነጅ ንክትገብሮ ድማ ካልእ ቻለንጅ ኣሎ። ዳዓበኻ ስለ ትኸድ ዘለኻ፣ ነገራት ዳዓበዩ ስለ ዝኸዱ ኣለዉ። ስለዚ እዚ ኩሉ ክትገብር ከለኻ ጌና ሃይ ስኩል ወዲእካ ኢኻ ትወፅእ ዘለኻ። ያ። 19፣ 18 ኢኻ ነርካ፣ 18፣ እዚ ኩሉ ትገብር ነርካ። ናትካ 18 ዕድመ ከለኻ ካልእ ነይረ። ኣስካሊ ኢኻ ትገብር ከም መክሰስ ኣይኮነን፣ ግን ትዕድልካ ተጠቒምካ ንዓኻ። ብድሕሪኡ ካብኡ ንምንታይ ብኸመይ ወፂኻ? ካብቲ ሪል ስቴት ዝበሃል ወይ ከዓ ናይ ኤርቢኤንቢ ስራሕ ከመይ ጌርካ ወፂኻ? ብኸመይ ገዲፍካ? 5 ዓመት ሰሪሕካ ምሽ? ካብኡ ብኸመይ ወፂኻ? እንታይ ኮይኑ ክንኣትዎ ከለና እቲ ቢዝነስ ኦፖርቹኒቲ ከም ዘሎ ብዙሕ ኣይተፈለጠን ነይሩ። ሰብ ንክካርየልካስስ ፀገም ኣይትረክብን ኢኻ። ግን ድሕሪ 2-3 ዓመት እቲ ኣብዚ ዘሎ ዋና ገዛ ክፈልጦ ጀሚሩ። ክፈልጦ ጀሚሩ። እቲ ቢዝነስ። So ካብ ወርሓዊ ዘካርዮስስ ፈርኒሽ ጌርና ኣብዚ ኤርቢኤንቢ ጌስት ሃውስ ደይ ንገብሮ ክብሉ እንዳበሉ ምስ ጀመሩ ነቲ ማርኬት ሳቹሬት ገይርዎ። ኮምፒቲሽን በዚሑ። ንሕና ድማ ከምቲ ሕጂ ዝበልኩኻ ናብ ሎንግ ተርም ማነጅመንት ኮንትራክትስ ክንኣቱ ጀሚርና። ኣብዚ ሲቲ፣ ኣብቲ ከተማ ወፃኢ apartments and commercial buildings. So እቲ ኣቴንሽን ፎከስ ናሕና ካብቲ ተመቒሉ ማለት እዩ። ፍርቂ ኣብዚ ኣለና፣ ፍርቂ ካብቲ። ካልኣይ ድማ ክንጅምር ከለና እቲ ቢዝነስ ከማን እቲ መንግስቲ ከማን ከመይ ገይሩ ከም ዝሪኦ ኣይፈልጥን እዩ ነይሩ። ኣይትረኣየን። ጌስት ሃውስ ብኤርቢኤንቢ ገይሩ ሰብ ኮንዶ ኣብዚ ክካርዮ ገለ ሽዑ መንግስቲ ይፈልጦ እዩ። ኣይፈልጦን እዩ፣ ኣይሓስበሉን እዩ ከማን ነይሩ። ዳሕራይ ግን ከምዚ ናይ ግብሪ ታክስ ነገር ክሓስቡ ጀሚሮም። ሶ ናቱ ፀገም መፅዩ። ሳልሳይ ድማ እቲኦም ፕሮፐርቲ ማነጅመንት ካምፓኒስ ኣብተን ቢልዲንግስ፣ እተን ዩኒት ዝሓዝናየን፣ ነቲ ጌስት ሃውስ ሒዙ ዘካረይ ክፀልእዎ ጀሚሮም። እዚ ቢልዲንግ ዝኾነ ሰብ ኣብዚ ዝነብረሉ ነቲ ዝነብረሉ ሰብ እዩ እምበር ንጌስት ሃውስ ዝኾነ ኣይኮን። ኣይከውንን እዩ። ሶ ሽዑ ፀገም ብኡ ከምፅለይ ጀሚሮም ከማን። ብሓደ ፕሮፐርቲ ማነጅመንት መፃካ፣ እቲ ሓደ ገዛ ዋና እዩ። ከምኡ እንዳበለ በቃ ብኩሉ ወገን ተዓፃፂና። ምክንያቱ እንታይ ክብለካ ከሎም ኣራግፅ ተወዲእና ገለ፣ ምክንያቱ ኣብ ሓደ ሓደ ገዛ እንታይ ርኢ ኣብቲ ኤሌቬተር ኤርቢኤንቢ ክካረ ፍቁድ ኣይኮነን ዝብል ርኢ። ምክንያቱ ሎሚ ሓደ መፅእ ፅባሕ ሓደ መፅእ ፅልኦ ኮነ ክእል እዮም ንሶም ማለት። ያ፣ እቲ ምክንያት ናቶም ከማን ይርዳእካ እዩ። ናብቲ ቢዝነስ ኢኻ ዘለካ። ኣራግፅ ተወዲእና ክብልካ ክእል እዮም። ያ፣ ሶ ብኡ ድማ ፀገም ክራኽብ ጀሚረ። ሽዑ በቃ እቲ ኩነታት ሓቂ ሓይሽ ኩሉ ገፊሑኒ፣ ብኩሉ ወገን ድማ ፀገም ኮይኑ። ሶ እዚ ቢዝነስ ከቋርፅ ኣለኒ። ፃባ ሓይሽ ኢልና ዓፂናዮ ማለት እዩ። ሶ ድሕሪ 5 ዓመት ጠጠው ኢሉ ኩሉ ነገር ማለት እዩ። ኦኬ፣ እዚ ኩሉ ከይድካስ ጠጠው ክትብል ከለካ ናበይ ኢኻ ክትኣቱ? ናበይ ከይድካ? ገዛ እዩ። ገዛ ኮፍ ኢልካ ገዛ እዩ። ሕሰብ እሞ ከምዚ ፅቡቅ ስራሕ ትሰርሕ ነርካ፣ ገንዘብ ካብቲ ናብቲ ትኣሪ ነርካ። ኣብ መዓልቲ 200 ካብ ሓሙሽተ ፕሮፐርቲ እኮ 1000 ቅርሺ ድኸ እንደሎ ብወርሒ 30,000 እዩ። ረፎ እሞ 30,000 ማለት ከዓ ኣብዚ ዓድስ 30,000 እኩል ትሩፍ እዩ። ማስ ኣኺሉ ተርፈካ ድሌትካ ክትገብር። ስለዚ ሲ ሕሰቦ 30,000 ዝለመደት ጅባሲ ከመይ ጌርካ ኢኻ ናብ ዜሮ ክትምለስ ወላ ሓደ ኢንካም ደይብልካ? ከመይ ናበይ ኢኻ ከድካ ሽዑ እስከ ርዳእኒ። ኮፍ ኢልካ ገዛ ኮፍ ኢልካ ጠቕሊልካ ወይስ እንታይ ሓሲብካ? ያ፣ ኮፍ ኢለ ገዛ። ጠቕሊልካ ክንደይ ኮፍ ኢልካ? 2 ሰሙን ዝኸውን ኮፍ ኢለ። ኣብ ገዛ 2 ሰሙን ስራሕ የብልካ ገለ የብልካ? ዕረፍቲ ክትብሎ ትኽእል to be honest with you, because ከምዚኣ ዝበልኩ ካብ ወዲ 16 ዓመት ከለኹ ቢዝነስ ዝኣተኹ ኣብኡ እቲ ፎከስ ነይሩ ናተይ በቃ። ሓንሳብ ኣነ ድማ ዝኾነ መገዲ ትሕዝኮ? Just ኣብኡ ፎከስ ዝገብር። ሶ ብዙሕ ሪስፖንሲቢሊቲ እንዳተሸከምኩ እየ ዝኸይድ ነይረ። እቲ ገንዘብ ናቱ ፀገም ኣሎ፣ ስኢልካ ዝመፅእ ነገር ኣይኮነን። ምክንያቱ ምስቲ ማነጀር እንዳተባኣስካ ምስቲ ዋና ገዛ እንዳተባኣስካ እሱ ከዓ ከምዚ ትገር እናበለካ ይርዳኒ ምስኦም እንዳተጨቃጨቅካ ኢኻ ትመፅእ። ያ፣ ሶ እንኡ ከማን ብሓደ ወገን እዚ ኩሉ ገዲፈ ኮፍ ክብል ቁሩብ ደስ ከማን ይብልኒ። በቲ ሓደ ወገን ከዓ ገንዘብ ትረኣየካ። እተን ገንዘብ ዝነበርካ ብሓደ ወገን ድማ እንታይ ገይረ ትብል ኢኻ። ሶ ን2 ሰሙን በቃ ገዛይ ኮፍ ኢለ ዝገብሮ ጠፊኡኒ። ሽዑ እንታይ ነይሩ፣ to be honest with you፣ እዚ ኩሉ ስኢሉ ዝመፅእ ነገር ኣይኮነን። ካብ ብንእሽተይስስ ድሌት ስለ ዝነበረኒ ፎከስ ገይረ ድማ ኦብሰሽን ኩሉ ገዲፈ ጥራይ ኣብቲ ናይ ቢዝነስ ዓለም ፎከስ ክገብር ስለ ዝኸኣልኩ፣ the right network connections develop ስለ ዝገበርኩ እዩ መፂኡ ማለት እዩ። ኢንተንሽናል እዩ ዝኩሉ ማለት ስቕ ኢሉ ዝመፅእ ነገር ኣብ ሓደ መዓልቲ ዝመፅእ ኣይኮነን። ድሌት ኣሎ፣ ምስ ሰብ ክትራኸብ ኣለካ፣ ኢቨንት ክትከይድ ኣለካ። ብከምኡ ጌርካ ደምፅኻዮ ኢኻ። ብሓደ መዓልቲ ደምፅኻዮ ኣይኮነን። ሶ ብንእሽተይ ከማን ግን ከምቲ እያ ዝበልኩኻ ነዚ ከማን ዝረኸብክዎ ናይስ መኪና ክዝውር፣ በቃ መኪና ሒዝካ ገለ ክትወፅእ ገለ ሲ ደስ ኢሉካ እቲ ኣቕኒእካ ኣይትሰብ ነቲ ዝረኣኻዮ ስለ ዘቕናእካ። ንባዕለይ ከማን ካብ ውሽጠይ ኦልሬዲ ድሌት ስለ ዝነበረኒ ንዓይ ዝመስል ሰብ ክረክብ ክኢለ ማለት እዩ። ግን ኩሉ እቲ ቢዝነስ ምስ ሰለጠኒ ሜቢ ዓመት 3፣ ቢዝነስ 5 ዓመት እየ ራን ገይረ፣ ሜቢ ዓመት 3 ንበሎ፣ እቲ ኩነታት ከማን ክሪኦ ከለኹ፣ ብደገ ክትሪኦ ከለኻ everything is perfect። ለሚፅ ዝኸይድ ይመስለካ፣ ስሙዝ ዝኸይድ እዩ። ያ፣ ማለት ካብ ደገ ከማን ዝሪኦ ሰብሲ ከምኡ እዩ ዝመስሎ። ከምኡ እዩ ዝመስሎ። ግን ብውሽጠይ ከምዚ ብዙሕ ቁሩብ ሳቲስፋክሽን ኣይተሰማዓንን። ዕጋበት ኣይተሰማዓካ? ኣይተሰማዓንን። እዚ ድዩ ኢለ። በቃ እቲ ገንዘብ ሒዝካሲ ትርጉም ስኢንካሉ ትኸውን። ቁሩብ። ግን ሽዑ ኣይገደፍኩዎን ሽዑ። Still፣ እቲ ገንዘብ ትወስድ ኣለኻ ጌና። Yeah, yeah. So you keep pushing. ግን ነተን ክልተ ሰሙን ስስ ገዛ ኮፍ ክብል ግዜ ምስ ረኸብኩ፣ ክሓስበሉ ጀሚረ። ገንዘብ፣ ገንዘብ፣ ገንዘብ ክብል ሲ፣ ረኺበዮ፣ ከምቲ ዝሓሰብክዎ ስስ ኣይመጻለይ። ኣይመጻለይ። በቃ ሕጂ ስስ ካብ ፍቕሪ ዝመጽእ ድሌት ስስ ዝኾነ ሕጂ ካብ ሕጂ ነኒ ዝገብሮስ ደፍቅሮ ደኣ እምበር ደፍቅሮ ገንዘብ ዘለዎስ ክኸውን ይብሉን ኢለ። ነይሩ እዚ ናይ ኩዕሾ፣ ኣነ ከማን ኣብኡ ካብ ወዲ 4 ዓመት ከለኹ ዝጀመርክዎ ፕሮግራም እዩ። ናይ ኮሚኒቲ ናይ ኩዕሾ ፕሮግራም። ናብኡ ከይደ ተመሊሰ ኮች ክገብር ጀሚረ በቃ። ኦኬ፣ ኣሰልጣኒ ኮንካ ጀሚርካ ማለት እዩ። ዳሕራይ መንእሰይ ክመጽእ ጀሚሩ። ክመጽእ ጀሚሩ። ከመይ ጌርና ኢና ድማ ነቲ ፕሮግራም ክነማዕብሎ ክንሓስብ ጀሚርና። ናብ ባስኬትቦል ጌምስ ዳውንታውን ከም ቆልዑ ክንወስዶም ጀሚርና። በቃ ከመይ ጌርና ኢና ነዚ ነዕብዮ። ነዕብዮ ክንብል ጀሚርና። ዳሕራይ፣ ኦኬ፣ እሞ ንሕና ኦርጋናይዜሽን ደይ ንጅምር ኢልና፣ by March 2019 መዝጊብናያ ማለት እዩ ኦፊሻሊ። ኦኬ። Eritrean Community Network ትበሃል። ብራንድ ኔም ኒው ናቕፋ እያ ትበሃል ሕጂ። ግን registered name is Eritrean Community Network። ሽዑ ሓድሽ ነገር ረኺበ ማለት እዩ። ኦኬ፣ እንታይ ረኺብካ? 6 ወርሒ ኮፍ ኢልካ ነርካ፣ ቆልዑ ተሰልጥን ነርካ። ሽዑ ዕድል ረኺብካ፣ ንማስኮም ክሬት ጌርካ ባዕላ ነቲ ናይ ኮሚኒቲ ናትና ዝኸውን ክሬት ጌርካ ንዕጂ ክትሰርሕ ጀሚርካ ማለት እዩ። ሶ፣ ብድሕሪኡ ኸ ካብኡ ናበይ ቀጺልካ? ንኸይድ። ማሲ፣ ኦልሬዲ ክሬት ጌርካ ኣለኻ እቲ ኦርጋናይዜሽን። ስለዚ እንታይ እዩ እቲ ዕላማ? ንምንታይ ኢኻ ኣበጊስካዮ እቲ ኦርጋናይዜሽን? እንታይ ስለ ዘለዎ እዩ? እቲ ዕላማ ከምቲ ዝበልኩኻ ዝገብሮ ጠፊኡኒ ነይሩ። ሓደ። ሓደ። ግን ካልኣይ ድማ ብፍቕሪ ክገብሮ ስለ ዝደለኹ እየ ጀሚረዮ። ክልተ። ዳሕራይ ድማ እቲ ፕሮግራም፣ ከምዚኣ ዝበልኩኻ ወዲ 4 ዓመት ከለኹ እየ ጀሚረ። ኣብኡ ክፃወት ጀሚረ። ስጋዕ 17 ዝኸውን ማለት እዩ። ግን ምስ ተመለስኩ ከምቲ ዝነበሮ ኣይጸንሓንን። ሕጂ ናብኡ ክመልሶ ናብቲ ዝነበሮ ናይ ቀደም ክትመልሶ ደሊኻ። ክመልሶ ደልየ። ሽዑ እቲ ሓሳብ ዝመጻካ፣ ኦኬ፣ በቃ ከምዚ ደይ ንገብር፣ ከምዚ ደይ ንገብር፣ ከመይ ጌርና ኢና ክነማዕብሎ እንዳበልና፣ በቃ ካብቲ ሓሳብ ምስቲ መንእሰይ ሽዑ ብሽዑ ግዜ ምስቲኦም founding members, co-founding members፣ ካብቲ ዕላል ዝወፀ ፕሮግራም ኢና ክንሰርሕ ጀሚርና ማለት እዩ። ነቲኦም ቆልዑት ናብ ኤክስከርሽንስ ድዩ ከመይ ጌርና ኢና እቲ ናቶም ኤክስፒሪየንስ ኣብቲ ኮሚኒቲ መፂኦም ዝረኽብዎ ከነማዕብሎ ንኽእል። ደስ ኢልዎም ገዝኦም ክኸዱ፣ ስድራ ክሕጎሱ፣ ነቲያ ኮሚኒቲ ድማ ስትሮንግ ኮይና ክትፀንሕ ማለት እዚ ሕጂ በይንኻ ኢኻ ትገብሮ ኣለኻ፣ ዝኾነ ሰብ የብልካ? ኖ፣ ብዙሕ ሰብ ኣሎ። ምሳይ ዝጀመርዎ፣ ክንደይ ሰባት ኮንኩም ጀሚርኩም? ሽዱሽተ ኢና ኮይና ጀሚርና። ሽዱሽተ ኮንኩም ጀሚርኩም። ሶ እቲ ኩሉ ንገብሮ ዝነበርና ድማ ካብቲ ዝተዛረብናዮ ተሓባቢርና ንዘራረቦን ዝሓሰብናሉ ነገር እዩ። So በይነይስ ኣይኮንኩን ዝገብሮ ዘለኹ። So ካብኡ 2019 ማርች ኢና ጀሚርናዮ። By March 2020 ኮቪድ መፅዩ። ቅድሚኡ ከማን actually as soon as እቲያ ኦርጋናይዜሽን ምስ መዝገብናያ፣ God rest his soul, Nipsey Hussle passed away. Okay, ነፕሲ ሃስል ሞይቱ። So then ኣነ ድማ I was ብጣዕሚ ኣነ ወላ ከማኸ ኣነ ብጣዕሚ እየ ዝፈትዎ ነይረ። ካብ ብንእሽተይ በቃ ፎሎ ንገብሮ ነይረ። ሽዑ ቁሩብ we were very shocked። ዳሕራይ ግን ኦኬ ኒዮና ኣፈስስ እንታይ ቪጅል ናይ ነፕሲ ሆስት ትገብር ኢሉ ሓሳብ መፅዩ። ኣነ ቁሩብ I wasn't too even ኣይትቀረብኩሉን ነይረ። ግን እቲኦም መሳርሕተይ they were very no no ክንገብሮ ኣለና ኢሎም። Okay, so ጌርናዮ and it was amazing. እንታይ ጌርኩም? It was a vigil for him in the city. So ናይ City of Toronto Nipsey Hussle vigil። ቪጅል ትግርኛ እንታይ ከምዚ like a remembrance. Okay, መዘከሪ ወይ መዘከርታ ዓይነት። መዘከርታ ዓይነት። ንዓይ ግን personally it was ከምዚ grieving process። ግሪቭ ንክገብረሉ ስስ ሓጊዙኒ ከማን because እቲ ስምዒት ናተይ ስስ ናብ ተግባር ኣኸይዱ ማለት እዩ። ወሪዱ ማለት እዩ። So ናተይ ኮንትሪቢሽን ነፕሲ ስስ ሞቲቬት ዝገበረና ኣፕሪሺዬሽን ናቱ ንኾም ንክትገብር ደፋፊካ ማለት እዩ። ስለዚ ብድሕሪኡ ንዑ ነታ ኮሚኒቲ ኦልሬዲ ክሬት ጌርኩማ። ኣብዚኣ ከሉ ክምላልካ ኣብዚ ዓዲ ጃነ ናተይ ኮሚኒቲ ክሬት ክገብር ክእለ ከይደ ንመንግስቲ ረጅስተር ገይረስ ናተይ ወላ ሓደ ፀገም የብለይን። እንታይ ይሕትት ካብ መንግስቲ ካባይ ንማስ ክገብር ደሊ ሰብ ክህሉ ይኽእል እዩ። Yeah, no, I think legally ኣብ ኦንታሪዮ ወይ ካናዳ ሰለስተ ሰብ ጥራይ እዩ ዘድልየካ። ሰለስተ ሰባት ኮይና ኣነ ንስኻ ሳልሳይና ሰብ ጌርና ሕጂ ከይድናስ ናትና ኮሚኒቲ ወይ ከዓ ናተይ ኮሚኒቲ ሬጅስተር ገብር ተልዮም ሲ ስኢሎም ክቕበሉ ንኽእል እዮም። ስለዚ ፅቡቅ ዝኾነ ገንዘብ ገለ ይድልየካኒ። ስለዚ ኖርማል ጌርካ ትገብር ትኽእል። ንክትመዝግቦ maybe ጠበቃ 1000 ቅርሺ ከፊልና ኢና መዝጊብና። ካብኡ ንላዕሊ እቲ ክስታይ ግን ካብ ፖለቲካ ውፃእ ክኾን ኣሎ እቲ ሓቀ። Yeah, እሱ ኣገዳሲ እዩ። ኣብ ካናዳ ኣይፍቀድን እዩ። ፖለቲካ ምንቅስቃስ ኣይፍቀድን እዩ። ኮሚኒቲ ክሬት ጌርካ ናብ ፖለቲካ ተኣቱ ይፍቀድን እዩ። ካልእ It has to be designated ናይ ሃይማኖት ክኸውን ኣለዎ። ኣለዎም ናቶም ጁሪስዲክሽን ናይ ሃይማኖት ኢልካ ተመዝግቦ። Okay, ናይ ሃይማኖት ኮይኑ ናይ ሃይማኖት ኢልካ ተመዝግቦ። Alright. And እቲ ናይ ኮሚኒቲ ትብሎ ዘለኻ is a non-profit entity ማለት እዩ። Okay. Yeah, so nobody owns it. ቢዝነስ ኣይኮነን ድማ። It's a community organization. So there are some ነዚ ነገራት እዚአን በቃ ስለዚ ዝኾነ ሰብ ክገብሮ ይኽእል ማለት እዩ። Anybody. ስለዚ ላይክ ፅቡቅ ንዑ ክሬት ጌርኩም ኦልሬዲ ኮቪድ መፅዩ ድሕሪኡ ናበይ ቀፂልኩም እንታይ ለውጢ ምፂኹም? So during COVID ከማን ምስ ቀይሕ መስቀል ፓርትነርሺፕ ክንረክብ ክኢልና ፋንድ ምስ ናይዚ ዓዲ ናይዚ ዓዲ ቀይሕ መስቀል። ቀይሕ መስቀል ፋንድ ክንረክብ ክኢልና፣ PPE, masks, hand sanitizer። በቲ ግዜ ድማ ኣብዚ was very tight, everybody was Yeah, ኩሉ ሰብ I don't know ኣይነበርኩን ኣብዚ ዓዲ ሽዑ ኩሉ ሰብ ግን ይርኢ ነይሩ ኣብ ክስታይ ይክብ ነይሩ። Yeah, so ፋንድ ረኪብና መንእሰይ ከማን መንእሰዮም ከማን እቲ ኩሉ ፓኬጅ ኣስሪሖም ምስቲ ኣብዚ ዘሎ ኮሚኒቲ ኤርትራውያን ተራኺብና ዓዲልኩም ወስኩም ማለት እዩ። Okay. So ኣብኡ ብኸምኡ ክንሕግዝ ክኢልና ማለት እዩ። ዝተፈላለየ ፕሮግራም ብዙሕ ኣሎ ዝገበርናዮ። ስፖርትስ ድዩ፣ ብናይ ፋይናንሻል ሊትረሲ ድዩ፣ ኤጁኬሽን፣ ኤምፕሎይመንት ናይ ስራሕ፣ ሜንሊ ኣብቲ ናይ መንእሰይ ኢና ፎከስ ንገብር። ካልእ እንታይ ኣሎ? ስለዚ እዚ ኩሉ ከይድኩም ኣብ 2020 ጥራይ፣ ኣብ 2020 ናይ ኮቪድ ነገራት ዓዲልኩም፣ ካልእ ተወሳኺ ዝብለኒ ኣለካ ብድሕሪኡ ዝቐፀልኩሞ ነገር እዩ። ብድሕሪኡ ንስኹም ከይድኩም፣ ክንደይ ሰባት? ሽዱሽተ ነይርኩም ሓቂ? እዋ። 2020፣ 23፣ 24፣ 25 ቀፂሉ ኦልሬዲ ከም ዝረኸብኖ ዓብዪ ኦርጋናይዜሽን ኮይኑ ኣሎ ኣብዚ እዋን እዚ። ክንደይ ይኾኑ ሰባት ኣለዉ ኣብቲ ኦርጋናይዜሽን ብውሕዱ? ሕጂ ቮለንታሪ ማለት እዩ። ምስ ቮለንታሪ ቆፂርካ? ጠቕላላ። ሜቢ 40። ሜቢ 40። ያ። ኣብ ትሕቲኦም ኮይኖም ቆልዑት ከ ኣለዉ ኩዕሾ ዝፃወቱ? እዋ። ክንደይ ክኸውን ንሶም? ያ፣ ሕጂ ንሕና ምስቲ ናይ ኩዕሾ ፕሮግራም እቲ ዝኸድናዮ ዝበልኩ፣ ኣብኡ ሕጂ ኢንቮልቭመንት ዝያዳ ክንገብር ኢድኩም ጀሚርና። ክትሕውሱ ዝበዝሐ። And ምስቲ ኦርጋናይዜሽን ፓርትነርሺፕ ኣለና፣ ተሓባቢርና ኢና ነቲ ፕሮግራም ሕጂ ንመሓድሮ ዘለና። መንእሰይ ኣብኡ 130 ዝኾኑ ኣለዉ። ቆልዑት ኣለዉ ኩዕሾ ዝፃወቱ። ስለዚ ፅቡቕ። እታ ሕጂ እታ ኦርጋናይዜሽን ነቲ ናትና ሕብረተሰብ ከ ኣብዚ ዓዲ ዘሎ ኸስ እንታይ ሓገዝ ትገብር? ነቲ ምሽ ኦርጋናይዜሽን ኣነ ኣለኹ ንስኻ ኣለኻ እቲ ኤርትራዊ ዝበሃል ክእከብ ይደሊ። ሶ እንታይ ሓገዝ ገይራ ነቲ መንእሰይ ዝበሃል? እንታይ ሓገዝ ትገብር? ሊደርሺፕ ትሬኒንግ። ያ፣ ሶ ዝኾነ ኣብቲ ማሕበር መፂኡ ክሳተፍ ወርክሾፕ ካርእ ኣለኹ። ወርክሾፕስ ኣሎ። ናይ መግቢ። ናይ መግቢ፣ ናይ መግቢ ኣሎ። ናይ ቁኖ። ናይ ቁኖ፣ ኣርትስ ከማን፣ ኣርት ጋለሪስ። ካልኣይ እውን ነዚኦም ኒውካመርስ ከምዚ ከማይ ከዓ ኒውካመርስ። ንዖም ከዓ ሬዥመ ምፅሓፍ፣ ስራሕ ምርካብ እውን ሓደ እዋን ተገይሩ ነይሩ። ከምኡ እውን መደባት ኣሎ ሓቂ። ስለዚ ንዑ ክረኽብዎም ድሕሪ ወይ ከዓ ናብኡ ረጅስተር ክገብሩ ተልዮምስ ዌብሳይት ኣሎ ሓቂ፣ ኒና ኣልፋ ዝብል። ስለዚ ብኡ ክረኽብዎም ይኽእሉ እዮም ማለት እዩ። ኣብሶሉትሊ። ኣብ ሊንክ ከነቕምጠልኩም ኢና፣ ክትረኽብዎም ትኽእሉ እዮም። ዌብሳይት ኣሎ፣ ሶሻል ሚድያ ኣሎ፣ ኢንስታግራም፣ ቲክቶክ። ካልኦን ስኮላርሺፕ ርእየ ነይረ። ስኮላርሺፕ፣ ሓወይ ሓፍቲ ስኮላርሺፕ ኣሎ። ኦኬ፣ ኣበይ ከመይ? ሶ ዓመት ዓመት፣ ሕጂ ሳልሳይ ዓመት ኢና ክንገብሮ ዝመፅእ ዘሎ ሰሙን። ጋላ። ሶ ናይስ ባድላ ጌርካ ወይስ ናይ ሓበሻ ክዳን፣ ድራር፣ ስፒችስ፣ ንዕድሞም ኢና ድማ ኣብዚ ዘለዉ፣ ከንቲባ ድያ ወይስ እታ ናይ ቶሮንቶ ከንቲባ። ናይ ቶሮንቶ ከንቲባ፣ ሚኒስተርስ ኦፍ ፓርላመንት፣ ፋንደርስ ንዕድሞም ኢና። ንኽርእይዎ ነቲ ኮሚኒቲ ንኽርድኦም ማለት እዩ። ንገብሮ ዘለና ሰብ ክራኸብ ክላለይ፣ ዳሕራይ ድማ ነቲ ዓመት ዓመት ስኮላርሺፕ ተዳልዎ። ኣብኡ ኢና ኣዋርድ ንገብሮም። ኦኬ፣ ሶ ሕጂ እቲ መንግስቲ ስኮላርሺፕ ነገር ኣሎ ኢሉ ምሽ በቃ ዕድል ሰብ ከዓ ይጥቀመሉ። እቲ ስኮላርሺፕ ኮ ንሕና ኢና ካብቲ ኦርጋናይዜሽን ዝወፅእ እዩ። ሶ እቲ ጋላ ፋንድሬዘር እዩ። ፋንድሬዚንግ ኦፖርቹኒቲ። ተረፈ ከማን ግራንትስ ንረክብ ኢና። ከምዚ ዝበልኩኻ ቀይሕ መስቀል ፋንድ ነይሩ፣ ግን ምስ ፕሮቪንሻል ጋቨርንመንት፣ ፌደራል ጋቨርንመንት ዳይሬክትሊ ኣይኮነን፣ ኢንተርሚዲየሪስ ኣለዉ ምስኦም፣ ከምዚ ንብላክ ኮሚኒቲስ፣ ንፀለምቲ ማለት እዩ። ንፀለምቲ ዝበሃል ኮሚኒቲ ዝሕግዙ። ዝሕግዙ። ሳፖርት ዝገብሩ ኣብቲ ናይ መንግስታዊ ጉዳያት ኣሎ፣ ንሶም ትራኸብ፣ ንሶም ከዓ ገንዘብ ሓገዝ ዝገብሩልካ፣ ነቲ ናትካ ኮሚኒቲኻ መንቀሳቐሲ ገንዘብ ይህቡኻ ማለት እዩ። ካብኡ ኢና ድማ እቲ ስኮላርሺፕ እሶም ከዓ ከም ስኮላርሺፕ ኣሎ ኢሎም ይህቡኻ፣ ንስኻ ከዓ ምስኦም ኮኔክት ገብሩ ማለት እዩ። ክመሃር ደሊ ሰብ ማለት እዩ። ፅቡቕ። ሕጂ ንዑ ንግደፎ እሞ፣ ሓደ እዋን ርእየልካ ነይረ ምስ ከንቲባ ናይዛ ናይ ቶሮንቶ መን እያ ሽማ? ኦሊቪያ ቻው። ምስኣ ርእየልካ ነይረ። ካልኣይ ካብቲ ናይ ዩናፋ ወፃኢ ካልእ ስራሕ ትሰርሕ ኢኻ። ምስዚኦም ሩዋንዳ፣ ዩጋንዳ፣ ምስኦም ከ እንታይ ዓይነት ስራሕ ይደለካ? እንታይ ዓይነት ኣክቲቪቲ ኢኻ ትኸይድ? ተዛራባይ ኢኻ ርእየካ ነይረ መድረኽ። ፍትን እየ። ንሳ ተኣኪባ ነይራ፣ ፖሊስ፣ ቶሮንቶ ፖሊስ መፂኦም ነይሮም፣ ቀንዲ ሓለፍቲ ርእዮም ነይረ ሽዑ። ኣብ ክሪስማስ ግዜ ሓቀይ? ከመይ? ያ፣ ኣብዚ ኩሉ ከምቲ ብሰብ እዩ። ዳሕራይ you need ኣላይስ የድልዩካ እዮም all levels። ንሕና ድማ we try to be open ኣብቲ ኤርትራውያን ኮሚኒቲ ዘለዉ ከመይ ጌርና ኢና ክንተሓባበር ንኽእል ኣለዉ፣ ኣብቲ ኣፍሪካን ኮንቲነንት መን ኢና ከመይ ጌርና ኢና ክንተሓባበር ንኽእል። ሕጂ ምስ ሩዋንዲስ ጋኔን ኮሚኒቲ ኣሎ። ኣብዚ ካናዳ ሕጂ ፀገም ኣሎ ናይ ኣፎርዳብል ሃውዚንግ። ገዛ። ገዛ ከቢሩ እዩ ዘሎ። ሶ ናተይ ኤክስፒሪየንስ ድማ ኣብ ናይ ሪል ስቴት መሃርክዎ ሰራሕክዎ ኣብቲ ናይ ኮሚኒቲ ከመይ ጌርና ኢና ከነቅርቦ ንኽእል ኢልና ክንዛረብ ጀሚርና ምስቲኦም ሓለፍቲ ናይዚኦም ሩዋንዲስ ጋኔን ኮሚኒቲስ። እንታይ ኮይኑ እቲ ሪሶርስስ ሊሚትድ እዩ። ሽዑ ካብ ነንሕድና ኮምፒት ንገብር ብሓንሳብ ተኣኪብና ሓደ ነገር ንሰርሕ። ሽዑ ኣብ ውሽጥናስስ ንማእጥሎ። ኦኬ፣ ሕጂ መንግስቲ መሬት ይህበኩም ወይ ካብ መሬት ተሓባቢርኩም መሬት ትገዝኡ ምሽ? ሽዑ ድሕሪ ኣርባዕተ ኮሚኒቲ ኣለዋ፣ ኣርባዕተን ድሕሪ 700 ገዛውቲ ተኮይኑ፣ 700 ገዛውቲ ኮይኑ ተመቒልኩም፣ ንኣብነት ነትና ኮሚኒቲ ኣርባዕተ ኮይኑ ነታ ሓደ 50 ከምኡ ኢልካ ተመቒልካ ትወስዶ ማለት እዩ። ከምኡ ኢሉ ኮን ደሎ ሓቂ? ከምኡ ኢልኩም ሓሲብኩም? ከምኡ ኢልና ሓሲብና። ዳሕራይ ዝኾነ ፕሮጀክት ከማን ንምሳሌ ንሕና ሕጂ ኣብ ኢስት ኣለና፣ ኣብ ዌስት ከማን ኣለና። ጋኔንስ ኣብ ኖርት እዮም ዘለዉ። ሶ እንድሕር እሳቶም ሕጂ ሓደ መሬት እንድሕር ኣብኡ ረኺቦም ሰፖርት ክንገብሮም ኢና። ግን ንዖም እያ እታ ቦታ። እታ ቦታ ንዖም እያ። ንሕና ኸዓ በቲ ዝተረኽበ ቦታ ምስራሕ ማለት እዩ። ሕጂ እቲ ኩሉ ይተሓባበር። ተተሓሓዚ፣ እቲ ሓደ እቲ ሓደ ይሕግዘካ፣ እቲ ሓደ እቲ ሓደ ይሕግዘካ። ግን ንሶም በታ ዝረኸባ ንሶም ቢል ኣብ ገብራ ንዖም ካሳ ይገብሮ። ግን መንግስቲ ዝፈልጠኩም ብሓንሳብ ከም ደለኹም እዩ። ሕጂ ተረዲእካ። ስለዚ ምስኦም ከምኡ ይርክብ ኣለካ ማለት እዩ። ኣብ ኮሚኒቲ ኸ እንታይ መደብ ኣለካ? ሕጂ ናብኡ ክንመፅእ። ኣክቹዋሊ እንታይ ሓሳብ ኣለካ? ኣብ ናይ ገዛ ምስራሕ ወይ ናብ ሪል ስቴት ምምላስ እንታይ መደባት ኣለካ ወይ እንታይ ዓይነት ሓሳብ ኣለካ? Housing development and construction, definitely. ኣብ ስራሕ እዩ፣ but ብዙሕ ኦፖርቹኒቲ ኣሎ። ኣብዚ ዓዲ? እዋ፣ ብዙሕ ኦፖርቹኒቲ ኣሎ። ናይ ስራሕ ፀገም ኣሎ። So skilled trades employment መገዲ ክትከፍት ትኽእል። Of course ናይ ገዛ ከማን ከቢሩ እዩ ዘሎ፣ ናቱ ፀገም ኣሎ። ሕጂ እቲ ምስ መንግስቲ ተሓባቢርና ንገብሮ፣ እቲ ለቃሕ ከማን ዝህቡኻ ነዚአን ገዛውቲ ከተስርሖ ዕድል ኣሎ፣ ብዙሕ ዕድል ኣሎ። እቲ ኢንትረስት ትኸፍሎ ቀኒሶም እዮም ዝህቡኻ። ኣሎ ከም ግራንት ፋንድ ዝህቡኻ ኣብ ላዕሊ። So እዚ ኩሉ ነቲ because እቲ ቀንዲ ናይ ሪል ስቴት ፀገም ዘሎ ኣብ ካናዳ ሕጂ እቲ cost of construction እዩ። ንሓንቲ ገዛ ንክትሰርሕ መሬት 300 ትገዝኦ፣ ንመንግስቲ ግብሪ ብዙሕ እዩ ትኸፍሎ፣ maybe 200፣ ዳሕራይ maybe 500 ወስተካ ንኸተስርሖ ማለት እዩ። ኩሉ ማቴሪያልስ፣ ሌበር ኮስት ኩሉ ንበሎ። ሽዑ ሚልዮን በፂሕና ኣለና ማለት እዩ። ኣብ ዕዳጋ ድማ ብክንደይ ኢኻ ክትሸጦ? መን እዩ ክገዛልካ? መን እዩ ክገዝኣልካ? ሚልዮን 1.5፣ 2፣ 1.8 መን እዩ ክገዛልካ? ብጣዕሚ ክቡር እዩ። ክቡር እዩ። So እንታይ ኢኻ ትገብር? ካብ መንግስቲ ግራንትስ ትወስድ ሞ ሽዑ ነቲ ኮስት ናትካ ይጎድል። ይጎድል ማለት እዩ። So ንስኻ ትጠዊኻ ነቲ ኮሚኒቲ ክትህቦ ከለኻ ሓገዝ ኣለዎ ንዑ፣ ዋጋ ይቕነሰሉ። በቲ ሓደ ወገን ከዓ ዋጋ ተመጣጠነ ዋጋ ይኾነሉ። ካብቲ ዕዳጋ ደሎስ ቁሩብ ዝሓሸ ይኾነሉ። ስለዚ ከምኡ ጌርኩም ንመደብ ንክትሰርሑስ ብዙሕ መደባት ኣሎ ማለት ምስ መንግስቲ። ሃውዚንግ ጥራይ ደይኮነ፣ to be honest with you, definitely community center development እዩ። ኒው ናቅፋ ዝበሃል ሰንተር ክትሃንፁ ማለት እዩ ዓብዪ። የስ። ብጣዕሚ ብጣዕሚ ፅቡቅ ነቲ ናትና ኮሚኒቲ ነቲ ድሕገዝ ሰብ እውን ፅቡቅ ኮይኑ ይስማዓና እዩ። ኣብሶሉትሊ። እቲ ገይሩ እዩ ድማ ዘይትገበረ ነገር ኣይኮነን። ናብ ኣሜሪካ ከይደ ኣለኹ፣ ኣለዉ ኮሚኒቲ ኤርትራውያን ኣሜዚንግ ኣሜዚንግ ቲንግስ ዝገበሩ ኣለዉ። ቢልዲንግ ገዚኦም፣ ዳስ ዘለዎ ኣኻርዮም፣ they're doing very well. ግን ኣብ ቶሮንቶ for some reason እዚኣ ጉዳይ ኣይተገበረን ፀኒሑ። ኣይተገበረን ፀኒሑ ዘሎ። So ንስኻ ግን ከም ሓላፍነት ወሲድካ ናትካ ኮሚኒቲ ጌርካ ኢኻ ትሰርሖ ዘለኻ። ፅቡቅ ነገር እዩ። መንእሰያት ኣኪብካ ክትሰርሕ ከምዚ ብዙሕ ዕድል እዩ ዝመፃካ እውን። Absolutely, yeah. ስለዚ እዚ ኩሉ መንገዲ መፂኻ ሕጂ ኮሚኒቲ ሰሪሕካ ናትካ ቢልድ ኣፕ ትገብር ኣለኻ። ካልእ እንታይ መደብ ኣለካ? ኣይኣኽለን። ንመፃኢ እንታይ ኣሎ ትሓስቦ ተሊካ ንኮሚኒቲ ነቲ ናትና ሕብረተሰብ ዝጠቅም ማለት እዩ? ኖ፣ እዚ እቲ ማሕበር ከመይ ጌርና ኢና ነዕብያ? ነዕብያ። እቲ ፕሮግራም ሰርቪስስ ብዙሕ ሚስቴክስ ዝገበርናዮ ነገር ኣሎ። ዘይሰለጠና ብዙሕ ኣሎ። እቲ ትሓስቦን እቲ ዝኸውን በበይኑ ዝኸውን በበይኑ እዩ። ሶ ከመይ ጌርካ ኢኻ ንዑ ብሓንሳብ ተላግቦ ሓደ ጌርካ ናብ ሓደ ስራሕ ትመፅእ። ሶ እሱ ብዙሕ ኣሎ ኣብቲ ናይ ኦፐሬሽን ማኔጅመንት፣ ሂውማን ማኔጅመንት፣ ምሕደራ ናይ ሰብ፣ ስትራቴጂክ ፕላኒንግ፣ መደባት፣ ፋይናንስ ዓቕሚ ክህልወካ ኣለዎ። ከማን ብዙሕ ድሌት ኣለካ ንክትገብሮ ግን ፋይናንስ ገንዘብ የብልካ ትርጉም የብሉን። ትርጉም የብሉን። ሶ ከመይ ጌርና ኢና ምስቲኦም ፋንደርስ እዞም ከምዚ ዝበልኩ እዚኦም ናይ ፀለምቲ ሰፖርት ኮሚኒቲ ሰፖርት ዝገብሩ ምስኦም ሪሌሽንሽፕ ቢልድ እናገበርና ንኸይድ። ንኸይድ ፋንድ ንረክብ። ሶ እቲ ናትካ ዕላማ ድማ እንዳኣፅረኻ ኢኻ ትኸይድ። እቶም መሳርሕትና ድማ ትሬኒንግ የድልየና እዩ፣ የድልየኒ፣ የድልዮም። ሶ ንሕና ነቲ ማሕበር ማነጅ እናገበርናዮ ንባዕልና ከማን ንመሃር ኢና ዘለና። ሶ ንሕና ከማን ጉድለት ኣሎ but one step at a time እንዳኸድካ ኢኻ። እንዳዓረኻ እንዳኸድካ እንዳዓረኻ እንዳኸድካ እንዳዓረኻ እዩ። ከምኡ እንዳበልካ እዩ እምበር ብዙሕ ብዙሕ ቻለንጅ ኣሎ። ብዙሕ ቻለንጅ ኣሎ። ናብቲ ኮሚኒቲ ወይ ከዓ ናብቲ ክሳብ ክመፅእ ዝደልዩ ሰብ ትብሎ ተሊካ እስከ ንገሮም። በዚ መልእኽቲ ትሕልፎ ተሊካ ናብቲ ኮሚኒቲ ሲ ኢንቫይት ትገብሮም ሰባት ተሊካ ወይ ከዓ እንታይ ትብሎም? ምፁ ኢኻ ትብሎ? እንታይ ኢኻ ትብሎ? ምፁ። ራእይዎ። ራእይዎ። ዝኾነ ሰብ መፂኡስ ክምዝገብ ይኽእል እዩ፣ ክኣቱ ሬጅስተር ገይሩ ክኣቱ ይኽእል እዩ። Absolutely, absolutely. And we're open. ካብዚ ሃይማኖት ፖለቲካ ገዲፍካ በቃ just ንኤርትራውያን ንምዕባይ ነቲ ምዕባይ ነቲ ሕብረተሰብ ኢልና ኢና ጀሚርናዮ። ብከምኡ መገዲ ኢና ድማ ንኸይድ። ንቀፅልዎ። ስለዚ ዝኾነ ሰብ መፂኡ ክኣቱ ክምዝገብ ይኽእል እዩ። Absolutely. ፅቡቅ ዝበለፀ ነገር እዩ። ትብሎ ተሊካ ካልእ ተወሳኺ ተልዩ ክሰምዓካ ኣነ ወዲአ ይመስለኒ። Yeah, no, but thank you. It's a wonderful conversation. ዘዕለልናዮ I hope ቁሩብ ነዞም ዝሰምዑ ዘለዉ ነፂሩሎም ይኸውን። ሓንቲ ነፂሩሎም ክንትርጉመሎም ኢና። ምሽ and you know, top quality talent ኢና ንደሊ። ኣስፊሑ ክሓስብ ዝኽእል፣ ክሰርሕ ዝደሊ፣ ንሕብረተሰብ ተገዲሱ ክሰርሕ ዝኽእል፣ ከዕቢ ዝኽእል ሕብረተሰቡ ሰብ ኢና ንደሊ። ከምኡ እንተኮይንኩም ድማ ምፁ ኢኹም። ነዚኦም ኒውካመርስ ዝበሃሉ ወይ ከዓ ሓደሽቲ መፃእቲ ናብዚ ዓዲ ኸ እንታይ ሓገዝ ኣለኩም? እንታይ እንታይ ትሕግዙ? Yeah, so ኣብ ናይ ኒውካመርስ ኣዝዩ ኣብ ናይ ስራሕ ኢና ኣብ ምስራሕ ኢና ዘለና። ዘለና። ብሕጂ ኣብቲ ኢኮኖሚ ዘሎ፣ በቲ ሕጂ ዘሎ ኢኮኖሚ ብጣዕሚ the most challenging ኒውካመርስ ናይዚኣ ስራሕ እያ። ናይዚኣ ስራሕ ጉዳይ እያ። እቲ ኢኮኖሚ ስለ ዘይሕግዘና ዘሎ። ግን ኒውካመርስ ድዮም ዳያስፖራ ድዮም ምክንያቱ እንታይ ድዩ? ኮሊፈካ። ምክንያቱ ፀገም እንታይ ድዩ ይመስለካ? ዝበዝሕ ሰብ ኣብዚ ዓዲ መፂኡ ዝሽገሮ፣ ካብኣ ጀሚርካ ስራሕ የለ፣ ረዚመ ክፅሕፈሉ ዘይክእል ወይ ከዓ ዓቕሚ ዘይብሉ ሰብ ኣሎ። ከምኡ ነገራት ከም ትሕግዙ ትፈልጥ እየ። ረዚመ ከም ትፅሕፉ፣ ወርክሾፕ እውን ነይሩ ሓደ እዋን። ልዕሊ 400፣ 500 ሰብ ተመዝጊቡ ነይሩ። ኣጋጣሚ ብቴክኒካል ጉዳይ ኣይሰለጠን። ኮሚታት ዕድል ኣሎ። ሕጂ ወላ እቲ ካልእ ነገራት ተይረኸበ ግን ወላ ረዚመ ምፅሓፍሲ ናባኹም መፂኡ ክረክብ ይኽእል እዩ፣ ሬጅስተር ገይሩ ሓቀ። ስለዚ እዚኣ ክምልኣልካ ኢለ ከለኹ። Yes, absolutely. Thank you. Yeah. Yeah. Yeah, ወዲያ። እዚ ይመስላ። ክቡራት ተዓዘብትና ናይ ሎማዓንቲ ቪድዮና ነዚኣ ትመስል ነይራ። ምስ ዮናታን ዝነበራ ዕላል ነዚ ይመስል ነይሩ። ኣጊብኩም ተሓጒስኩም ክትኮኑ በዓል ተስፋ እየ። ብካልእ ቪድዮ ክሳብ ንራኸብ፣ ሰላም ቅነ። Thank you, Sam. Thank you.